ሰላም ሰላም ክቡራት ተኸታተልቲ ኤሪ ፉትቦል ካፈ፣ ከመይ ትኾኑ? ንሕና እግዚኣብሔር ይመስገን ጽቡቕ ኣለና። ኣብ ናይ ሎሚ ትንታናዊ መደብና ኣርሰናል ኣንጻር በርንሊ፣ ማን ዩናይትድ ኣንጻር ሉተን ታውን ዘካየድኦ ጸወታ ሓጺር ትንታናዊ መደብ ሒዛልኩም መጺና ኣለና። ሱሬ ከመይ ትኸውን? ኣዋዚኖ ደሓን ኣምላኽ ይመስገን። ከመይ? ጽቡቕ ሰላም እዩ። ኣርሰናል ንበርንለይ ብ3-1 ክስዕራ ርኢናያ። ኣብ መወዳእታ ቀይሕ ወፂኡ ቁሩብ ኣብ ወጥሪ ኣትያ ርኢናያ። እቲ ጸወታ ከመይ ነይሩ? እሺ፣ ጸወታ ኣርሰናልን በርንለይን ከምቲ ዝረኣናዮ ብዙሕ ግምት ትቦ ጸወታ ኣይነበረን ማለተይ። ካብ እታ ፋቮራይት ኣርሰናል ምዃናስ ፍልጥቲ እያ ኩሉ ሻዕ። ንምንታይ በርንለይ ኣብቲ ሒዞሞ ዘለዉ ደረጃ ንእሽተይ ድኻማት ስለ ዘርኢ ዘለዉ ማለት እዩ። ከምኡ ኮይኑ ግን ፕሪምየር ሊግ ስለ ዝኾነ ግድን ክወድቃኻ ክኽእላ እየን። በዓል በርንለይ ንሊቨርፑል ዝሓለፈ ሰሙን እቲ ደጋጠሞም ርኢናዮ ኢና። ምስ ሉተን ታውን 2 ነጥቢ ከሲሮም ምውፅኦም ማለት እዩ። ሎማዓንቲ ግን ከምቲ ዝረኣናዮ ፀወታ ኣርሰናል እታ ናይ ኩሉ ሻዕ ኣርሰናል እያ። ኣርቴታ ኣብዛ ናይ ሎሚ ኣርሰናል ዝረኣናያ ዝቕፅል ይመስለኒ ኣነ ክሪኦ ከለኹ ምስቲ ናይ ትሮዛርድ ውፅኢታዊ ኮይኑ ምርካቡ ማለት እዩ። ካልእ ብዙሕ ግዜ ኩዕሶ ረጊፅካ ምፅዋት ምክልኻል እዩ። ልክዕ ከምዚ ኣርሰናል ዝፃወትዎ ዘለዉ ማለት እዩ። ሓደ ካብቲ ንዋንጫ ዘወዳድረካ ብቕዓት ከተርኢ ተኾንካ ንኣንጻር ጋንታኻ ሙሉእ ብሙሉእ ካብ ፒች ከተጥፍኣ ከለኻ እዩ ማለት እዩ። ሎማዓንቲ ከምቲ ዝረኣናዮ ንእሽተይ ዝሕል ኢሉ እኮ ተጀመረ። ግን ኣርሰናል ምንቅስቓሳት ብቲ ደይዕርፍ ናይ ክንፊ መጥቃዕቲ ብጣዕሚ ጽቡቕ ክትከውን ርኢና። ንምንታይ ተልካኒ እቲ ናይ ትሮዛርድ ኢንኬትያ ክኣቱ ከሎ ንእሽተይ እቲ ፈጠራውነት ዝጎድል ኮይኑ ስምዐና ኣነ። ንምንታይ ተልካኒ ሎማዓንቲ ትሮዛርድ እቲ ናብ ኦፈንሲቭ ተጸጊዕካ ምጽዋት እቲ ናይ ሓሶት ቁጽሪ 9 ዝበሃል ልክዕ ምስቲ ናቱ ስታይል ዝኸይድ ኮይኑ ይስምዐካ። ንምንታይ ኣስተውዒልካ ተኾንካ ትሮዛርድ ስጋዕ ማእከል ሜዳ ክጻወት ትረኽቦ፣ ብክልተ ዊንግስ ኣሎ። ኣብቲ ናይ ቁጽሪ 9 ቦታ ክጸንሐካ ይጸንሕ። ከምኡ እውን ትሮዛርድ ክወጽእ ከሎ ሃቨርትዝ ኣትዩ ዝገብሮ ነበረ ፈተነታት ዋላ እኮ እኹል ፈተነታት ኣይኹን ግን እዚ ዓይነት ዕድላት ምስራሕ ትሮዛርድ ስለ ዘሎ ስለ ዝኾነ ኣብ ኣርሰናል ኣብቲ ሒዞሞ ዝኣተዉ ታክቲክ ኣድማዒ ኮይኑ ተረኺቡ ማለት እዩ። ከምቲ ዝረኣናዮ ትሮዛርድ ንብሓቂ ሎማዓንቲ ኣንጸባራቒ ጸወታ እዩ ተጻዊቱ። ከምቲ ዓሚ ኣብ እዋን ጸገማ ንኣርሰናል ካብ ብዙሕ ጸገም ከውፅኣ ዝረኣናዮ ሎም ዓመት ከምቲ ዝድለ ዕድል ክህቦ ከማን ኣይረኣናዮን። ንትሮዛርድስ ኣነ በዲልዎ እዩ ክብል እየ ዝኽእል። እወ፣ ሕጂ ብዙሕ ግዜ ናይ ትሮዛርድ ሽግር ሓንሳ ሓንሳስ ዋላ እቶም ገለገለ ጋዜጠኛታት ናይ ዓዲ እንግሊዝ ዝኾነ ደይሰማምዕ ነገር ኣለዎም ኣርቴታን ትሮዛርድን ስጋዕ ዝብሉ እዩ ዝኾኑ። ንምንታይ ኣትዩ ኣብ ሜዳ ጸወታ ክቐይር ትሪኦ ኣለኻ። በሊሕ ተጻዋታይ እዩ፣ ብጣዕሚ ክሬቲቭ እዩ። ከምኡ ዓይነት ትሮዛርድ ርኢኻዮ ተኾንካ ሓደ ፖቴንሻሊ ቴክኒካዊ ተጻዋታይ እዩ። ሕጂ ኣብዚ ናይ ሎማዓንቲ ዝነበረ ምንቅስቃስ ተሪኢኻዮ ኣብ እግሪ ትሮዛርድ ኩዕሶ ክትኣቱ ከላ ብጣዕሚ ኣሸጋሪት እያ። ክትወስዳ ከባድ እያ። ድሕዞም ቦታታት ክትሪኦ ከለኻ እሞ ከዓ ምስቲ ሪትም ናይ ኣርሰናል ብሓንሳእ ኣቲኻ ምጽዋት እዚ ዓይነት ስራሕ። ሕጂ ገብርኤል ጀሱስ እኮ ኣሎ። ጀሱስ ሎማዓንቲ ካብታ ናይ ትሮዛርድ ጎል ድሕሪ ተበጊስና ሲ ኣበይ ቦታ እዩ ሒዙ ጸኒሑ? እንታይ ዓይነት እዩ ጎል እትዩ? ጀሱስ ከምኣ ክገብር ኢና ንፈልጥ ዶ? ኣይንፈልጥና። ንምንታይ ተልካኒ ባህሪ እዩ በቃ እዚ ባህሪ ኩዕሶ ተጻዋታይ ሓደ ኩዕሶ ተጻዋታይ ከም ባህሪ እዩ ዝወስዶ። እቲ ናይ ጎል ምእታው ስርሑ ከም ባህሪ። ሕጂ ከም ባህሪ እናኾነካ ክኸይድ ከሎ ኩዕሶ በቃ ትሸተካ ክትከውን ኣለዋ። ኩዕሶ ምትሓዝ ጥራሕ ዘይኮነስ ኣብቲ ናይ ምውዳእ ግን ከመይ ጌርካ ምውዳእ። ብዙሕ ግዜ ኩዕሶ ክውዳእ ከሎ ትርእዮ ተኾንካ ብዋን ታች ወይ ብቱ ታች እዩ ዝውዳእ። ወይ ብላዕሊ ዝመጻ ኩዓሳሱ ምጥቃም። ሕጂ እዚ እንታይ እዩ ኣብ ትሮዛርድ ሙሉእ ሙሉእ ኣሎ። ሙሉእ ሜዳ ክዘውር ውዕል ካልኣይታ ደእተዋ ጎል ካብ ትሮዛርድ ኣይትጽበያን ኢኻ ከም ጎል። ቁጽሪ 9 ኣይኮነን ትሮዛርድ። ግን ኣብታ ቁጽሪ 9 ክጸንሓ ዘለዎ ቦታ ጸኒሑ ጎል ምእታው። እዚ ማለት ሓደ እንታይ ደርእየካ ዓሚ ትሮዛርድ ክመጽእ ከሎ ሲ ብ27 ኣከባቢ ሚልዮን ፓውንድ እዩ መፅዩ። ሽዑ ኣብቲ ግዜ እቲ ንሚካኤሎ ሙድሪክ እዮም ዝደልዩ ነይሩ ኣርቴታን ኤዱን። ግን ናይ ሚካኤሎ ሙድሪክ ብጣዕሚ ስለ ዝተጋነኖም ናብ ትሮዛርድ ተመሊሶም ሸፈነ ክገብረልና ኢሎም እዮም ሓሲቦም። ኣብ ትሮዛርድ ግን ብዙሕ ዓይነት ጥቕምታት እዩ ዘሎ። ንምንታይ? ገብርኤል ጀሱስ የለን ሓራይ። ኢንኪታያ ከምቲ ዝረኣናዮ ጎል ይእቱ እዩ፣ ኣብ ሪትም ክኣቱ ግን ብጣዕሚ እዩ ዝሽገር ብዙሕ ግዜ። እዚ ማለት እንታይ ይመሲልካ? ከምዚ ሓደ ዓይነት ኣፀዋውታ ኣሎ። ሕጂ ናይ ኣርሰናል ኣፀዋውታ ብዙሕ ግዜ ድሕር ርኢናዮ ኮይና እቲ ናይ ኣርቴታ ታክቲክ ፍሎው ናብ ዊንግስ እዩ፣ ናብ ኣታከር ኣይኮነን። ፍሎውስ ኩዕሶ ኩሉ ሻዕ ኦድዋርድ ወይ ከዓ ራይስ ወይ ጆርጂኒዮ ዝገብሮ ናብ ማርቲኔልን ናብ ሳካን እዩ ዝኸይድ። ካብኡ ዝተመስረተ ኩዕሶ እዩ ናብ ጎል ዝስራሕ። እዚ ንኤዲ ንኬትያ ብጣዕሚ እዩ ዘሸግሮ። ንምንታይ ተልካኒ ሓንሳ ሓንሳ ካብ ፀወታ ወፃኢ ክኸውን ይኽእል እዩ። ከምዚ ኤርሊንግ ሃላንድ ማንቸስተር ሲቲ ናብ ፎልስ ናይን መፂኦም ክፃወቱ ከለዉ ካብ ሪትም ወፂኡ ኣብ 45 ደቂቕ ክልተ ታች ገለ ትረኽበሉ ግዜ ኣሎ። እዚ ንኸይከውን ግን ትሮዛርድ ኣማራፂ ድበካ ተፃዋታይ ኣለካ ኣብ ኣርሰናል። ኣብ ፎልስ ናይን መፂኡ ኩዕሶ ንማእኸል እንዳመፀ ኣብቲ ፖዚሽናሊ ይሕግዘካ። ካልኣይ ነገር ኣብታ ክርከባ ድልዎ ቦትኡ ተረኺቡ ከዓ ስርሑ ይገብር ማለት እዩ። ሕጂ እዚ ዓይነት ተፃዋታይ ብዙሕ ዓይነት ኣማራጭታት ድበካ እዩ። ከምቲ ዝረኣናዮ ሎማዓንቲ ብዘይ ምኽንያት ኣይኮነን ኢንኪትያ ኮፍ ኢሉ ትሮዛርድ ወሪዱ። ምስ ሴቪልያ ኣብ ዝተፃወቶ ፀወታ ርኢና ኢና። ኣብ ፎልስ ናይንስ ከድምዕ ከም ዝኽእል እዩ ንኣርቴታ ድነግር ዘሎ። እንድሕር ሕጂ ክሕሰበሉ ዘሎ ተፃዋታይ እዩ ክብለካ ይኽእል። እዋ፣ ናብ ኣርሰናል ክመፅእ ከሎ እውን ኣብ ኣርሰናል ከም ቁፅሪ 10 ኮይነ ክፃወት ክብል ኢና ሰሚዕናዮ። ትሮሳርድ ምስ መፀ ግን እቲ ቦታ በዓል ኦዴጋርድ ዝተሸፈነ ስለ ዝኾነ ቦታ ክህቦም ኣይክእልን እዩ። ኣብቲ ዊንግ ማርቲነሊ ብቕዓቱ ጎዲሉ ዝነበረ እዩ ዓሚ ቦታ ዝህቦ ዝነበረ። ሎሚ ዓመት እውን ኣጥፊእዎ ነይሩ። ሕጂ ዕድላት ክህቦ ንሪኦ ኣለና። እዋ። ተስፋ ንገብር እቲ ኣብ ብራይተን ዝነበረ ብቕዓቱ ክመልሶ ማለት እዩ። ናይ ብሓቂ ትሮዛርድ ናይ ብሓቂ ንዓይ ናይዛ ፀወታ ኮኸብ ተፃዋታይ ትሮዛርድ እዩ። ናይ ኣርሰናል ፀወታ ሲ መቐረት ሂቦ ኣምስዩ ክብለካ ክእል እየ። ንምንታይ እታ ካልኣይቲ ጎል ኣሲስት ናይ ሳሊባ ጎል ኣሲስት ዝገበራ ትሮዛርድ እዩ። እንታይ ዓይነት ሴት ፒስስ ከም ዝእቱ ናብ ቦርታ ብጣዕሚ እዩ ዝገርመካ። ካልኣይ ናብ ሳልሰይቲ ጎል ተኸይድና ኣብቲ ፕሪ ኣሲስት ስሙ ኣሎ። ኩርናዕ ተኾሪሳ ድመፀት እያ ተመሊሳ ዚንቸንኮ እትዋ። ሕጂ ትሮዛርድ ወሳኒ ተፃዋታይ እዩ ናይ ብሓቂ። ኣርቴታ በቲ ሒዝዎ ዝመፀ ታክቲክ 80% ሰሪሕሉ እዩ ክትብሎ ትኽእል ኢኻ። ናይ ብሓቂ ወሳኒ ዓወት እዩ ነይሩ ንኣርሰናል። ሕራይ ሃዋዚኖ፣ ናይ ማንቸስተር ፀወታ ከመይ እዩ ነይሩ ምስ ሉቶን? ማንቸስተር ናይ ብሓቂ ኣብ ሜዳ ትፃወት ኣይትመስልን ነይራ። ተወጢራ 1-0 ስዒራ። ሉተን ታውን እውን ብዓቕሞም መኪቶም እዮም እቶም ጋንታ። ናይ ብሓቂ ከምዚ ተስተውዒልካሎም ከምዚ ናፃ ኮይኖም ዝፃወቱ ከም ዝነበሩስ ኣብ ኣፀዋውትኦም ትርድእ። ምኽንያቱ ኣብ ዘይሜድኦም እዮም ዝፃወቱ ዘለዉ። እታ ጋንታ ንድሕሪት ክትምለስ ትኽእል ጋንታ እያ። ናይ ብሓቂ ፀቕጢ የብሎምን። ናፃ ኮይኖም ዝፃወቱ። ማን ዩናይትድ በንፃሩ ካብ ሻምፒየንስ ሊግ ዝተሳዕርዎ ሕማቕ ፀወታ ኮቶ ዘይኮነ ግን ብቀይሕ ወፂዎም ዝተሳዕርዎ ፀወታ ንዑ ንኸማልሱ ተዋጢሮም ክፃወቱ ርኢናዮም። ብፍላይ ኣጥቃዕቲ ማንቸስተር ዩናይትድ ክሳብ ሕጂ ሓሳብ ብፕሪሚየር ሊግ ጀሚሩስ ሓንቲ ጎል ኣመዝጊቦም ኣለዉ። እቶም ኩሎም ኣጥቃዕቲ ተደሚሮም ማለት እዩ። ዝገርም ስታቲስቲክስ እዩ፣ ተራእዩ ዘይፈልጥ እዩ። ማንቸስተር ኣብ እዋን ፀገማ ብኣከፋፈልታን ብተኸላኸልታን ሸቶ እንዳመዝገበት እያ ነዚ ሕማቕ ግዜ ተሓልፎ ዘላ። ናይ ብሓቂ ዓሚ ኩሉ ከዓኒ ከምዚ ሓንሳብ ዝተንከፍካዮ ወርቂ ክኾነልካ ገለ ዝበሃል ኣሎ። ዓሚ ሕጂ ራሽፎርድ ዝፈተና ትኣትወሉ ወይ ፓል ሃሪማ ዝኾነ ፅቡቅ ፅቡቅ ፈተና ወይ ከዓ ኮርኔል ትኾነሉ ንርኢ ነርና። ሎሚ ዓመት ግን ዋላ ሓንቲ ዋላ ሓንቲ እታ ኣንቶኒዮ እትው ኢሉ ፅብቕቲ ማይናስ ዝሃቦ ናይ ብሓቂ ንሳስ ካብ ዘለዋ ክትህረም ዝግባኣ ግዜ ወሲዱ ዘይጠቅም ስሒትዋ ማለት እዩ። ቦርታ መሊስዋ። ኩሎም እቶም ኣጥቃዕቲ ናይ ማንቸስተር ዩናይትድ ሓንቲ ኣብ ብቕዓት ኩሎም ከይመፁ ንኤሪክ ተን ሃግ ክትሓምዮ ትኽእል ኮይኑ ኣይስማዕንን። ምኽንያቱ እዛ ዓወት እዚኣ ንኤሪክ ተን ሃግ ኣብ ስርሑ እንታይ ዓይነት ጽልዋ ተምጸሉ ኢልካ ትሓስብ? እዋ፣ እዚኣ ጸወታ እንተዝሰዓር ነይሩ ኩሉ ማዕከና ዜና ምተወጸ። ምኽንያቱ ናብ ሃገራዊ ውድድር እዩ ዝኣቱ ዘሎ ዝኹሉ ሰብ። ከምዚ እዋን መብዛሕትኦም ኣሰልጠንቲ ዝቕየሩ ማለት እዩ። ምኽንያቱ ናይ ክልተ ሰሙን ግዜ ኣለካ። ኣብቲ ዕረፍቲ። እወ፣ ነቶም ተጻወትኻ ተለማምዶም፣ ናትካ ፊሎዞፊ ተላምዶም ማለት እዩ። ሶኒ ከዓ ስራሕ ክጅምር እዩ፣ ሰር ራትክሊፍ፣ ሰምሪ ራትክሊፍ ክጅምር ይበሃል ነይሩ። እዚኣ እንተዝሰዓር በቃ እቲ ወናኒ ምናልባት ምወሰነሉ። ሕጂ እውን ዝተፈልጠ ነገር የለን፣ ግን እንኳዕ ስዒሮም ወፁ ማለት እዩ። ቁሩብ ትንፋስ ንኤሪክ ተን ሃግ ትንፋስ ዝህብ ግዜ ተዋሂብዎ ኣሎ ማለት እዩ። ሕጂ ማንቸስተር ዩናይትድ ኣብዚ ናይ ሎሚ ጸወታ እቲ ዝጥቀምሉ ዝነበሩ ኣጸዋውታ ቁሩብ ተንታዊ ንእሽተይ ስለ ዝኾኑ ፖዚሽን ዓብሊሎም ነይሮም። ግን እቲ ጸወታኦም ዕድላት ናይ ጎል ዝፈጥር ኣይነበረን ብዙሕ። መብዛሕትኡ ግዜ ኩዕሶ ናብ ክልተ ዊንግ ትለኣኽ፣ እቶም ክልተ ዊንግ ከዓ ዋላ ሓንቲ ክገብሩ ራሽፎርድ ከምኡ ጋርናቾ ሓንቲ ክገብሩ ኣይክእልን። ኩዕሶ ክምንጠሉ ብተደጋጋሚ ንሪኦም። ነታ ኩዕሶ ዝመፀቶም ከዓ ከምዚ ናይ ኣንቶኒ ዝገብሮ ነበር ንድሕሪት ምምላስ ጥራይ ክስታይ ኮይኑ። ብፍላይ እቲ ራሽፎርድ ቶታል የለን ድዩ፣ ግን ጋርናቾ እቲ ዓሚ ጽቡቕ ዝነበረ ተጻዋታይ ቁሩብ ክመሓየሽ ተጸቢና ነበርና። ኩሎም ተኸላኸልቲ መዝሚዞሞ ክደፍዎን ኩዕሶ ብቐሊሉ ክምንጥሎም እዩ ዝረአ ዘሎ። ናይ ብሓቂ ተጻዋታይ ካብ እንዳተቐየረ እንተዝኣቱ ዶ ይሓይሽ ትብል፣ ግን ኣብ ቤንች ተጻዋታይ የብልካ፣ ንመን ኢኻ እሞ ክስታይ ክትገብር? ስኳድ ንባዕሉ። ኩሎ ስኳድ የለን። ሳንቾ ይቕሬታ ሓቲቱ ይበሃል ኣሎ። ትሬኒንግ ክጅምር እዩ፣ ጀሚሩ ይበሃል ኣሎ፣ ግን ኣብዚ ተቐየርቲ እውን ኣይነበረን ሎም መዓልቲ። ኤሪክ ተን ሃግ እኮ ከምቲ ኣብ ማዕከን ዜና ወፂኡ ዝተዛረበ፣ ኣብ ማዕከን ዜና ወፂኡ ይቕሬታ ሓቲቱ ኣሎ እዩ ድብል ነይሩ ኤሪክ ተን ሃግ። ሕጂ ግን ከመይ እንታይ ዓይነት ምርግጋእ ገይሮም ኣለዉ ኣይተፈልጠን ኣሎ። ኣብ መጻኢ ክንሪኦ ኢና ማለት እዩ። ካልእ ናይ ማንቸስተር ዩናይትድ ኤሪክሰን ተሰይርዎም ኣሎ። ብኣምራባት ድዩ ክትክእ ዋላ ብማውንት ዝተፈልጠ ነገር የለን። ኣብቲ ጸወታ እኮ ብማውንት ይተኪኦ፣ ምኽንያቱ ጸወታ ዓብሊሎሞ ስለ ዝነበሩ ንምጥቃዕ እዩ ዘገድስ ዝነበረ፣ ምክልኻል ምዕጻው ዘገድስ ኣይነበረን። እንተዘይተጋግዩ ኣምራባት ምስ ማክቶሚናይ ብሓደ ኣሰሊፉ ይፈልጥን እዩ ካብ መጀመርያ መስለኒ። እወ፣ ናብኡ። ኣብ መንጎ ጸወታ እዩ ብሓደ ዝእትዎም እምበር ብሓደ ኣጀሚርዎም ኣይፈልጥን እዩ። እወ። ሕጂ ካልእ ኣሰላልፋ ንኽገብር ክግደድ እዩ ማለት እዩ። ናይ ብሓቂ ኤሪክ ተን ሃግ እቲ ዝኸበደ ግዜ እዩ ዘሕልፍ ዘሎ። ዕድል ንባዕሉ። ናይ ብሓቂ እቲ ዋን ቢሳካ ከዓ ሓውዩ ተመሊሱ ይበሃል ነይሩ። ኣብዚ ጸወታ ግን ኣይነበረን ዋን ቢሳካ። በንጻሩ ንሬግሊዮን ምስ ወፀ ንቫራን ክእቱ ኢና ርኢናዮ ማለት እዩ። ማንቸስተር ዩናይትድ ናይ ከቢድ ግዜ ተሕልፍ ኣላ። ኤሪክ ተን ሃግ ከዓ እቲ ፊሎዞፊ ናቱ ናይ ብሓቂ ንኸስርጾስ ግዜ ዝወስደሉ ኮይኑ ይስምዓኒ። ምኽንያቱ ካብቲ ናይ ዓሚ ትመሓየሽ ጋንታ ንርኢ ኣለና። ዓሚ ሕጂ ፍሉጥ ኣጻወታይ ነይሮም። ንሱ እንታይ ዓቃባዊ ዝኾነ ኣጻወታ ምክልኻል ዓጺኻ ብካውንተር ኣታክ ንዝኾነት ጋንታ ምብርዓን ይብል ሓሳብ ነይሩ። ሎሚ ዓመት ግን ኦናና ኣምጺኡ ነቲ ኣብ ቶታል ፉትቦል ዝመሳሰል ኣብ ኣያክስ ዝጥቀምሉ ዝነበረ ኣጻዋውታ ንዑ ከስርጽ እዩ ዝፍትን ዘሎ። ሙሉእ ብሙሉእ ቶታል ፉትቦል እኳ ኣይኮነን፣ ዋላ ንሱ ንሕና ከም ናይ ኣያክስ ክንጻወት ኣይመጻናን። ኣብዚ ኣብ ማንቸስተር ዩናይትድ እቲ ኣብ ኣያክስ ዝተጻወትኩዎ ክጻወቶ ኣይመጻኹን ክብል ኢና ሰሚዕና። ምኽንያት እዎ ኣይፈቅደልካን። ብዘይብኡ ከዓ እቶም ኣብ ኣያክስ ካብቲ ኣካዳሚ ኩሎም ዝማዕበሉ ወይ ከዓኒ ንምስቲ ስታይልካ ዝኸይድ ተለቂሞም ዝመፁ ተፃወትቲ እዮም መሊኦም ዘሎ። ማንቸስተር ዩናይትድ ግን ብካውንተር ኣታክ ትፃወት ጋንታ እያ መሊኣ ፀኒሓቶ። ሕጂ ንሱ እንታይ ናቲ ናተይ ፊሎዞፊ ምስቲ ባህልን ልምድን ናይ ማንቸስተር ዩናይትድ ማለት ዳይሬክት ፉትቦል ኣወሃሂደ ከምኡ ዝመሳሰል ፊሎዞፊ እየ ከፃወት ዝደሊ ክብል ኢና ሰሚዕናዮ ማለት እዩ። ሕጂ ከምቲ ናይ ኣያክስ ስለምንታይ ዘይፃወት፣ ስለምንታይ ከምቲ ናይ ኣያክስ ጋንታ ዘይሰርሐ ክንብል ኣይንኽእል ኢና። ምኽንያቱ ከምኡ ክገብር ሓሳብ የብሉን እቲ ኣሰልጣኒ ማለት እዩ። ሕጂ ከምኡ ሓሳብ ስለ ዘይብሉ ፅባቐ ፀወታ ከምዚ ናይ በዓል ኣርሰናል፣ ማን ዩናይትድ ወይ ከዓ ከምቲ ኣብ ኣያክስ ዘርእዮ ዝነበረ ፅባቐ ፀወታ ክርእየና ኣይንሕሰብ። ምኽንያቱ ቁሩብ ኩዕሶ ብድሕሪት ጀሚርካ ዳይሬክት ናብቲ ማጥቃዕቲ ምልኣኽ፣ ዳይሬክት ፉትቦል እዚ ዓይነቱ ስታይል ኣፃውታ ሒዝልና መፂኡ ዘሎ ማለት እዩ። ምስ ግዜ ሕጂ ከመይ ምስቶም ኩሎም ክሳብ ሕጂ እቶም ቤስት ዝበሃሉ ኣሰሊፉ ኣይፈልጥን እዩ ዘሎ። ኣየእተወትን ኣሎ ክሳብ ሕጂ። ምስቲ መስበር ሕጂ ምናልባት ድሕሪ ጥሪ እቶም ሓውዮም ምስ ተመልሱ ነቲ ናቱ ፊሎዞፊ ቁሩብ እንዳስረጹ እንዳስረጹ ክኸይድ ተስፋ ንገብረሉ። ኤሪክ ተንሃግ እዚ ዓመት ናይ ብሓቂ ምስተን ካልኦት ጋንታታት ሓይለኖ ዘለዋ በዓል ሊቨርፑል፣ ቶተንሃም፣ ቸልሲ እውን ሕጂ ትመጻጽእ ኣላ። ሓይለኖ ዘለዋ ቶፕ ፎር ምእታው ብጣዕሚ ኣሸጋሪ ክኸውን እዩ። ግን ኩሉ ድሕሪ ቦክሲንግ ማች እዩ ዝፍለጥ። ምኽንያቱ ክሳብ ቦክሲንግ ዝኾነት ጋንታ ከመይ ዓይነት ክስታይ ኣለዋ ክትመዝና ኣይትኽእልን ኢኻ። ሕራይ ክቡራት ተኸታተልቲ፣ ናይ ሎሚ ዝነበረ ትንታነ መደብና ነዚ ይመስል። ኣብ ዝመጽእ ብኻልእ መደብ ክሳብ ንምለስ የቐንየልና።